ናይ ሜክዶናልድ መግቢ ትበልዑ ተኾይንኩም፣ እዚኣ ቪድዮ እዚኣ ንዓኹም እያ። ኣብ ምዕራባዊ ክፋላት ናይ ዓለምና ሓደ ነገር ኣሎ። ንሱ ኸላይ ደም ብዝሒ፣ መጥቃዕቲ ልቢ፣ ሽኮርያ፣ ወዘተ ሕማማት ብብዝሒ ክረኣዩ ጀሚሮም። እዚ ኸላይ ድሕሪ በርገር ኪንግ ይኹን ሜክዶናልድስ ገለ ምፍጣሩ ማለት እዩ። ጠንቂ ናቱ ብሰንኪ እዚ መግብታት እዚ ዶ ኸውን? I don't know። ዝኾነ መግቢ ምስ ጸንሐ መብዛሕትኡ መግብታት ይበላሾ እዩ። ናይ ሜክዶናልድ መግቢ ግን ድሕሪ 180 መዓልቲ ነዚ መስል፣ ድሕሪ 5 ዓመት ነዚ መስል፣ ድሕሪ ነዊሕ መዓልታት ነዚ መስል። ዌል፣ ካልእ ስትረፍ ነዚ እኮ ይመስልን፣ ደሓነይ ነዚስ ግደፍዎ። ነዚ ኸ? ደሓነይ ነዚስ ግደፍዎ። እሞ ኸ ነዚ ይመስልን? ደሓን ነዚ ኸላይ ግደፍዎ። እሞ ወላ ነዚ? ዌል፣ እዚ ጥራይ ኣይኮነን። ፍሬንች ፍራይስ ዝበሃል እቲ ናቶም ድንሽ ክንደይ ቀመማት ኣለዎ ትብሉ? ዌል፣ ኣብ ዓድና ድንሽ ተኣዚዝካ ድንሽ ኢኻ ትወስድ። ምናልባት ተቆልዮምልካ ድማ ድንሽ ገይሮም ኣብ ዘይቲ ቆልዮም፣ ዘይትን ድንሽን ምናልባት ጨው ድማ ዘለዎ። ናይ ሜክዶናልድ ግን ሰለስተ ወይ ክልተ ዓይነት ቀመማት ጥራይ ኣይኮነን ዘለዎ። ገምቱ እስከ ክንደይ ኣለዎ? ሓሙሽተ፣ ሽዱሽተ፣ ሸውዓተ፣ ተጋጊኹም፣ 19። ዌል፣ ኣብዚኦም ቀመማት እዚኦም ብዙሕ ዓይነት ቀመም ኣሎ። ከም በዓል ሕብሪ መቐየሪ ተባሂሉ ዝውሰኾም፣ ከምኡ እውን ነዊሕ ክጸንሑ እቲ መግቢ ተባሂሉ ወይ ድማ ከይባላሾ ተባሂሉ ዝውስኾ ቀመም ወዘተ ማለት እዩ። እዚ ነገር እዚ ድማ መብዛሕትኡ በብሓደ ኣውጺኻ እንተ ብጎግል ታይፕ ጌርካዮ ወይ ድማ ተጽሒፍካዮ ነናቱ ጠንቅታት ኣለዎ። ብፍላይ ናይ ልቢ መጥቃዕቲ፣ ናይ ደም ብዝሒ፣ ናይ ገለ ዝብል ገለ ካብኡታት ማለት እዩ። ዌል፣ ካብዚኣ ቪድዮ እዚኣ ተመርኪስኩም ወይ ድማ ብዛዕባኡ ኣንቢብኩም ኣነ ሜክዶናልድ ምብላዕ ክገድፎ ዶ ወላ ክቕጽሎ?